ناجزاو محدار شمنيا أنت يكون حزي نايبيت مخري حزب تقرأ يكون نفتات كلام مسرح يا أتو بسرعة تساقرنا دهم نحنا أورس حزننا أورس أجمنا مشنا أنت أفكن وسخول نقص خ تساقرنا دهم تحاسبوا لكم دهم حزب تقرأ حزب تقرأ هو يرون مسيا ما هذي زي ما سأيم سائلهم تتصرفهم لدمهم تاتقبرنا أو كاود خلتني ويفتح كم مكراني ويفتح كاود أجمدي ويفتح منهم كاود سحتته لي مهار درجت مالت حوحتيو قال حزب تقرأ كنت يتعرف عقمي ولن صبو جن تا وانبر حزوا إيزلا تا بانك ون حزوا إيزلا تي أتكو ون حزوا إيزلا كله يدلو غينو أوش تقاتينا ندقفو زقود لنا قرن من الله انت زي لكن كالوت أكلات هبان قبل الحزب تقرأ كم تازلوهم أكلات أو قلنا نخسلفوا إياه أو قلنا تصلفوا الحزب تقرأ كوعوا إياه لقنا نهالي تمناي لبا ما تمناي قدمناي حوحت مالتي زول على نيرام كنا نحنا أسمعت أتينا بوليتيكا سخار كل خسب انت نقبل يغليكن كلنا أسخين هدي الكان منغستي إثيوبيا خوين نا إثيوبيا بانكن تانكن زونن حيلي كنت تحسس إني هو صبيب وز فلت أي مثلاً بس أسمع ممكن نكاتب لهم ينقلنا مال نحن هون بتا فتسامي بيت مخرونا ونبذي أيام سووا عنا تمثل زخنة نايك أروح كتتر نجبرينا مالي سلزة فتابوتها سلزة اللو كفتابوتها زي العلم منهم نقريب لنا مستتمكرون حزر لهم كنا هذا يقصلوا يأتخون زلاقن إلا وتخون الحسي ناجزاو محدار شمنيا أنت يكون حزي نايبيت مخري حزب تقرأ يكون نفتات كلام مسرح يا أتو أبتاز حلفون مسيام ريهم بيت مخري تتصوعي لهم مسيام بيت مخري مخبيرهم مالدي حزب تقرأ هو يرون مسيام مالدي زي ما سأيم سائلهم تتصرفهم لدمهم تاتقبرنا أو تأتتوا هيلو تاوقنا هنا رياء مالتي تحقن سرعة تختلهم أبزي أن نامبو يمزبلنا نيرم زي تسرعوا واديهم تقبلوا واديهم و سايا انتك وسينا أتيوم أخيرهم متيم بيت مهري لذا أنا بقى صارون كريم خيلنا تساقمونا كير أيالهم من أفتابوا تاون اللو قبول تقبرناهم أنا بو يتقبلهم بيت مرون قبلني أنا لحتت بتقرب مرحله ن أعطوهم مستوى تخلع ن بريزيدنت العلوي بيت فردي وخلوا ندق بسرعة تساقرنا دهم نحنا أورس حزننا أورس أجمنا مشنا أنت أفكن وسخول نقص خ تساقرنا دهم تحاسبوا لكم دهم حزب تقرأ كاس وقت توطنا دهم كوج أنت توطنا دهم كوت ولا حيل خوتهم دهم وعلهم تولا ولا حيل يخذ تصقم النانيو صبا فنودواتنا محواسن دسمنا أقصون بحدا إن أفتن ساعتون بحدا إن تحسنا وصينا هم تقارو متوان بطعم دسمنا تزوس خون دسمنا هم ولكي كلنا ودواتنا عتا أو تقلل سرحنا كلنا نوزوانا دسمل مخناتو نحنا كنا ساقاقرين لنا من أسي نمهرات بسرقن تتوانا ولا ينبر نيقرون تايس أقوم أفلا لا ينيري وتقبر أقوزن يوكو تفلا لا يناي ما خلايكم تيه تفلا لا نايسرح فتسامي تكللكو أقو قوزن خوين صنعاتنا أصلا يسمع الليو سلازي معول قونين تمهرتين لنورم كيدي قل قالتهم يقريو ننور فلا لا يون قمتن كفتن كفيلان قروا قنص قويو إيو كم زي دير الناتا وحيلو قرب ينقبعو نزل بيت مخرزي مجارجا غير كقول ويكا حلف تخكل يخونه تزقر ولنا صبق نبل رؤيت لني يقني سمع بريتوريا زملكت زنبر سكرتاريات سمع بريتوريا زملكت ابز حلفه استخبار بيت مخري قلت زخونه وسانه محلالف يو تحقون تبايتا زلون سيو سمع بريتوريا هلونا نادحننتنا خنرغاغصلو زحسبنا سمع بسنكي انقص كايدا صار سلام كايدا منግስት ኢትዮጵያ
በትዝደለናዮ መንገድ ኸይደ ይካለን ስለዚህ ስምምዕ ፕሪቶሪያ እናበልና ብዘየለ ነገር ኮይና ክንቅጽለይ ንኽእልን እዚ ማለት ግን ናይ ሰላም ድርድር ስምምዕ ንድሕሪ ሕዝ ተዓጽዩ ማለት ኣይኮነን ስለዚህ ኣይንደራደር እንዲና ድሕሪ ሕዝ ዝተባሃለ በወገን መንግስት ትግራይ በወገን ህዝብ ትግራይ ኩል ጊዜ ንሰላምን ድርድርን በርና ክፍፉት እዩ ናይ ህዝብ ትግራይ ናይ መሪሕ ውድብ ሕወሓት ይኹን ናይ መንግስት ትግራይ መትከላዊ ቅዋሙን እዩ ሰላም ስለዚህ ኩሎም ናይ ሰላም አማራጭታት ክፍቲ እዮም ግን ስምምዕ ፕሪቶሪያ በትዝረናዮ መንገዲ ኣብ ዘየለሉ ኮይና ናይ ስምምዕ ፕሪቶሪያ ውዳበ ዝበሃል ሒዝካ ምኻድ ግን ንባዕልኻ ምዕሻው ስለ ዝኾነ ቅድሚ ሕዚ ወሰናዮ እዩ ዝኸውን ዘሎ እዚ ማለት ግን ሰላም ኩሉ ነገር ተዓጽዩ ከም ዘይኮነ ምርዳእ የድሊ ይኻናይና ተጋሩይና ወይ ፈተኽ ካብ ድኽነት ዲ ወይ ፈተኽ ካብ መከራ ዲ ወይ ፈተኽ ካብ ፀገም ዲ ወይ ፈተኽ ምንም ካብ ስሕተቱ ለይመሃር ድርጅት ማለት ሕወሓት እዩ ቃልሲ ህዝቢ ትግራይ ከንቱ እዩ ተሪፉ ብጣዕሚ ተሓዝን ዓደይ ዝፎትያ ኣነ ትግራይ ዘኽብራ ንኹልና መዓር ዕድል ንኹልና ተተኣናግድ ዲሞክራሲያዊት ፍትሓዊት ተኾይና እዩ እንተዘይለ ውሕዳት ዝበልዑላ ብዙሓት ዝጥቀሙላ እንተኾይና ግን ሕዚ እውን ትግራይ ሓድነት ዝበሃል የለን ፈንስኹም ሓድነት ትብልዋ እናበላዕኹም ሱቅ ክንብለኩም እንታይ እስኹም እናበላዕኹም ሱቅ ክንብለኩም እናሰተኹም ሱቅ ክንብለኩም ንሳ ይኾነ እንት መግለፂ ሓድነት ንሳ ይኾነ እንት መግለፂ ፍቕሪ ኣብይ ምስ ነገሰ ወንበርና ምስ ተቆጻጸሮ ሽሞም ክጠቕሶም ዘይደለኹ ለባማት ኣመራርሓ ሕወሓት ዝቆልዓ ኢልኩምዎ እሺ ቆልዓ እዩ ዓቕሚ የብሉን ኢልኩምዎ እሺ ዓቕሚ የብሉን ጽቡቕ ነገር ግን እቲ ወንበር እቲ ባንኪ እቲ ትዕጥቂ ኩሉ ኣብ ኢዱ ዘሎ ዓቕሚ እንድሕር ዘይብሉ ኮይኑ ኣብ ውሽጢ ኣቲና እንደግፎ ዝጎደለ ነገር እናመላእና ህዝብና ምድሓን ዘይሓይሽ ወይ ዝተቃዊምና ህዝብና ክነወዲ እዩ ዘለና ምክንያቱ እንተተቃዊምናዮ ኣብ ልዕሊ ህዝቢ ትግራይ ቂምታ ዘለዎም ኣካላት ኣብ ጎኑ ተሰሊፎም ንህዝቢ ትግራይ ክወቕዕዎ እዮም ዝብል ብሱል ሓሳብ ኣልዒሎም ዋላ እኳ እንተነበሩ ነገር ግን ንዕኡ እንደግፎ ዝብል ኣካል ናቱ ተላኣኸ ወይ ይምወል እዩ ዘሎ ይበሃል ስለ ዝነበረን ንሕና እውን ኣብ ስምዒት ስለ ዝነበርና ንህድኢልና ክንሓስበ ይከኣልናን ምክንያቱ ልዕልየና ማንም የለን ዝብል ኣተሓሳስባ ነይርና መንዳኑ እዩ እዚ ስናዓና ባዕልና ዘዕናዮ ዝህፃን ቆልዓ እዚ መሃይም እዚ ደንቆሮ ባዕልና ዘምሃርናዮ እናበልና ሰኣን ንዕኡ መሲልና ምጽናሕን ሰኣን ጥበብናን ከምኡ ድማ ነቶም ሓደ ሓደ ለባማት ዘይምድማፅናን እዚ ኩሉ መከራ ረኺብና ኢና ዝበለት ነበር ኣመራርሓ ሕወሓት ወይዘሮ ኬርያ ኢብራሂም ልብኻ ዝነክእ ዘረባ ተዛሪባ እያ እንሆ ዘረባ ኬርያ ኢብራሂም ሓቢርና ንስማዕ እዮ ሰኣን ጥበብና ተዓጊስና ሓደ ሓደ ነባራት ኣመራርሓ ስሞም ክጠቕሶም አይደለን እንታይ ይብሉ ነይሮም እዚ ቆልዓ እንተልኩም ወሺ ቆልዓ ጽቡቕ ዓቕሚ የብሉን እንደልኩም ወሺ ዓቕሚ የብሉን ጽቡቕ ግን እታ ወንበር ሒዝዋ እዩ ዘሎ እታ ባንክ እውን ሒዝዋ እዩ ዘሎ እቲ ዕጥቂ እውን ሒዝዋ እዩ ዘሎ ኩሎም ኢዱ ኣትየሎ ማለት እዩ ነዚ ሓይሊ እዚ ደግፍና ህዝብና ምድሓን ዲ ዝሕሸና ነዚ ሓይሊ እዚ ተቃዊምና ህዝብና ክነወዲ እዩ ገና እናሃለዋ ግን ተሰብ ያው ናቱ ተላላክ ስለ ዝበሃል ተላላክ እዩ እንደገና ይምውል እዩ ዘሎ ይመክር እዩ ዘለና ኣይተቀበልናዮን ማለት እዩ ዓቕሚ እንድሕር ዘይብሉ ኮይኑ ኣብ ውሽጢ ኣቲና እንደግፎ ዝጎደለ ነገር ንመልኣሉ እንተዘይለ ግን ካልኦት ኣካላት ኣባን ኣብ ልዕሊ ህዝቢ ትግራይ ቂምታ ዘለዎም ኣካላት ኣብ ጎኑ ክስለፉ እዮም ኣብ ጎኑ ተሰሊፎም ህዝቢ ትግራይ ክውዕዎ እዮም ገና እናሃለየ እቶም ናይ ለባማት እቶም ናይ ቀደም ናይ ሕወሓት ማለት እዩ ዘልዕሉ ነይሮም ግን ንሕና ኣብ ስምዒት ኣቲና ፖለቲካ ስኻር ክብል ከለኹ ሰብ እንትን ክብል ይኽእል እዩ ግን ኩለን ኣስኺና ህድኢልካ ናይ ምሕሳብ የለን ሓደ ልዕልየና ማንም የለን ዝብል መንዳኑ እዚ ስለኣናስ ከንደን እዩ ገር ሕዝ መንጀርና ካብ ስልጣና ክትወርድ ከላኮ ከመይ ከም ዝኾነት ገሪሙን ኢል ባዕለይ ካብ ስልጣና ከባራን ከሎ ማለት እዩ ኢንዱስትሪ ሚኒስትር ደነራ እወ ከባራ ከሎ ዝነበረ መንፈስ ክነግረካ አይከለን በሓደ ጊዜ ቅይር ይርሎም ኩሎም ማለት እዩ ዋ ድሕር ተቃዊምካ ከመይ ገይሩ ነንኣመነ ሰብ ኮይ ወንበሩ ዝቕምጥ የግድ ከባሩ እዩ ኣነ እውን እኮ ፌደሬሽን ከባራን ስለ ዘይኽእል እዩ ዘይባረን ምክንያቱም ኣይከኣልን ፈጻሚ ኣካል ከበኸውርደካ ይኽእልን ንኹሉ ዝርግ ድሓር እቲ መንፈስ ኢኻዶ ወዲያውን እንታይ ገይሮም ኣብ ትግራይ ዘየለ ወዳድባ እኮ እዩ ኣብ ወዳድባስ የለን ናይ ሰናይ መምሕዳር መተሓወረ ክላስተር ዝበሃል ወዳድባ የለን ሕዝቲ ውሽጢ ቅርሕንቲ ዝፈጠሮ ዝሓነ ጽልኣት ዝፈጠሮ ስለ ዝነበረ ወዲያውኑ ኣብ ትግራይ ናብ ዓለኻ ወዳድባ ፍጠር ቢልካ ሽውም ኣቢልካ
ببيت مخرج هو ميا جيرا مالتي تجيرا مالتي حزي زيد باريرنا خمسي أجيرو بعلنا زعبنا يو بعلنا زمهرنا يو وشتنا زعبي زهتان قول عزي إذا ما هاي مزي زيدون قرج لي بحال صرف كيلا تحريو إذا طلعت زي دكتور أبي راح يكونن أو أهديت أو كله أمر راح سفينه كاو دما حوحة إحنا دما حوحة هزو تقرأين حد إنا لنا يو كم أخنو لنا تدخل لنا تزو دما أو أنا حوحتي أنا ويان إيه تزو تقرأين تجاجي دي أي تجاجي نكوزو تقرأين بقى أمين له كلاك عن علامة إليو أيهم نايلو أيهم نايلو وعرون نايلو تايم جاجانو نايلو زي ولا نجاري لي هذا تقرأي جاي يقولون هو اختنا كلمة إنتي بجنب مسمى صح من نبأ هاف تقرأي التفلي حنت مسمار صحفة الصحافة التناجر سببوا له حزوا بلونا بأتوا ببي شغلهم ناول كان ده سدد كان ده عالكا جزء أمكيد كا بحيل جفيف كات وصدهم تمكر من أسي نوعين خدينا وإنا نخد ناوي خات وصدنا اللي خطأت علامة تأيت قاسي تأيت رجوم ستمع اللي خدنا له قاسي تأيت تمشي لهم سلا حتى لحتى تخاطرح زي أول أمثلة تناجر طرح زي أصل الصحافة طرح ببجزء بسفرهم من السادة كتأثرهم كتفتحهم ببيعتهم ببيوتهم الكا مسمن أسيك تجوين دا على الكاسي كأس هزوا من قصتي بهزب تمرت سبعة سلاس أجزاء الدراما حسكات مز حشوت شافتكم بعلوش وزي ولي بشري طعمي قوي ولي بشر دفا بحقي عيني همير اسكي زابي دزيا خاص معكم جبن مكفاف كندا يقصى حدث زخونه سب نخالص سب نخجادل بمحساب بزي فقادو زقادل مالتو نا مسلطنيا زوسده وي ناب وق زوسده بجبن حق عنقص 595 نوس كلتا بجبن حق عنقص 604 كم وين دحر أكل قدرات هذا يجمع 555 و 556 مس جبن حق عنقص 108 بتدرب تجبنات نإسران 5 عمد صنع السرات يأسر ያው ከምቲ ልሰማዕኩም እዩ ገፈፍቲ ተጠንቀቁ ካዚያ ጀሚርኩም ተጠንቀቁ ተማሃሩ ናጋንጎሆ ተሓተት ኢኹም ማንም ዝምሕረኩም የለይ ሃምና ቀደም ሄመስለኩም ስልካ ድብስ ብሰቢልካ ዝሕለ ገፈፍቲ ስርዓት ግበሩ ነፃ ወፂና ማለት ድዩ ኣብይ ትነፋሕነኩም ላለና تنفعنا وقايل لنا له لخو قرموكم بقدمي دم يا بخي أنا عندك أفايلو بوس أهل يلا اللبات بوجه هنا تفكر على تشيلو كني أيو كني أنا جوجا من يمزاولكم تفكر لهم مزيقات لكم يأذوا الله بتقرنيا أنا تري تغنقركم تودوس زيت أفاي جنات فتحي أبي حمد زلوا درجان رأي أبي حي الشنكن أبناء مرس أبويان له هذي منقستي إثيوبيا خوين نا إثيوبيا بانكن تانكن زونن حيلي كنت تحسس إني هو سبب صبي بوز فلت أي مثلا تمالي لكمي ثلاث تخفلت طرات حدشت كوماندو بيت منقست حلو تتوهيلهم سلطينو ملو توساخنا يناي نت ريبابليكان غارد تايزوم صزيو فرحيزوم صو بايزو سغاتيزوم صو يتحز نتانا يمرص غداي كاي مسلكم غنا يماتيم زلو بلاتيم زلو اندوم يمصل نمرص اسزركو وي مسلن تالينك رسيعيات لزنوركي زقمطلكم زلو anyone أتي حساو خجلص زللي أتي خجلص خلي تالين كأمي تلكم الله حذي تعبي حمد زنيه هو درجة منقصت هاي لماريام أفتح حذي أبي حمد زنيه هو بوتا خوينو يفلت الرقصيني أياتنا له زيو يحتتني عنده كم يتقمقم هو تعبي حمد زنيه هو حذي ولا منير منقصت هاي لماريام أفتو زمن أفتنا مود أتاك زي خبط صح كله بصوت يوم كريعمو يبلو كريعمو يبلو نمود أتا مرالو حقوق إلى بكينيا غيرون زمباوي سكعز غيد يفكر نيرو كم تأبي حمل تفكر هذا الله ناي مجمر يزخل عوضن بصوت يوم يبلو
ቅድም ኢለውን ኣብ ናይ ትግራይ ናይ ኢንተለጀንስ ኣፍትሕሉፍ ቃልሲ ኣብ ናይ ትግራይ ናይ ኢንተለጀንስ ስራሕቲ ዝሰርሑ ዝነበሩ ጀጋኑ ሓቲተ ነይረ እንታይ ኢሎም ይመስለኩም ኣብ መወዳእታ 2 ዓመት ከባቢ ክተርፎ ከሎ ደርጊ ክወድቕ ካብ 81 ጀሚሩ ደብረታቦር ምስ ተበፅሐ ካብኡ እንዳሓር ዘሎ ትግራይ ነፃ ምስ ወፀት ሙሉእ ብሙሉእ ኣብኡ ምስ ተበፅሐ ድሕሪኡ ጠኾኛ ምልኣኽ ዝጀመሩ ሓለፍቲ ነይሮም مساعتهم كم زي أخي تقول نمبر أنا سيما نقركم زول مردات هذا قبله حذي زانا لم كنا جم طريقهم ما نساعد كلت يوم أبناي بوليتيكان أبناي ميليترين زنا مرة جم طريقهم ما exactly كنا قرن نخلو بتيانا أفتنا يحلف intelligence نورة مالتي كنا قرن نخلص እከለ ዝበሃሉ ብትክክል ንረኽቦም ነርና ብጠፈኛ ተረኽቦም ትልእኸሎም ይልእኽልካ ድሓን ንሕና ምንመይ ንብለካን ታይሞኒሄ ታይኔናልካን ናፃረኻ ብደንብ ተኸይዱ ብትክክል ከዓ ቫሊዴት ጌርና ስለ ንረኽቦ ዝነበርና ኣብ መወዳእታ ናይ ደርጊ ፍርስራሱ ዝወፀ እቱ ናይ መንግስቱ መንጨብጨብ ዝነበረ መንግስቱ ክሓልፍ ከሎ ጉንባህ ጥልዕ ዝብል ዝነበረ ዋላ ወታደር ኮይኑ ይብሉ ኣብዚ ሰሙን ክልተ ኣኼባታት ሓሊፈን ካቢኔ ተኣኪቡ ቶም ካቢኔ ንሶም ከይዶም ኣብ ናይ ብልጽግና ኦሮሞ ተኣኪቦም ተወሰኑ ሰባት ኮይኖም ብልጽግና እውን ከም ብልጽግና ከዓ ናይ ኣብይ ኣሕመድ ዝመርሖ ተኣኪቡ እዚ ፖለቲካዊ ንበሎ ኣብዚ ዝበልዎ እንታይ تمالون العللكم إيه أرميا خميت الناس كالوت بهرات مسألة يكون تقرأي كم تقرأي العلم ما تقرأي تاريخ أوصل إيه بلنان حقهم يوم تاريخ أوصل إنه خلو ندات خلص أني حمبر يبلنا عين برنا مستقرأي تاريخ أوصل إيه بلنان سلازم خسر حلو خل الله እትኩናትኩም እንዳበለ እንዳቀጸለ እንተኸይዱ አይኑ ኹሎን ኢሎም እዚ ኢሎም ሒዞም ዝመጽቶም ዓበይቲ እዮም ዓለኩም ደመቅሳይም ንመጀመርያ ግዜ በዓል ባዱላ ገፋ በለው ዝበሃል ነገር ገዲፎም ዝመጽሉ መድረኽ ከም ዝነበረ መረዳእት ኣለና ገፋ በለው ይነሩ በቃ ኣብይ ኣሕመድ ዝነኸ ዝወሎ ይኹን ናተባሃለ ይመጽዩ ኩማ ደመቅሳሪ ይኹም መፍት በዓቱ እውን ከይዶም ሶፎመር ዋሻ ዝብልዎ ጦርነት ካልቆመ ሀገር ሰላም ትሆናለች ብሎ ማሰብ አይቻልም ለምንድን ነው መሳሪያን ግቦ ወደ ጦርነት የሚገባው ህዝቡ ብሎ ማሰብ ያስፈልጋል ይብልኝ ኩማ ሆም ኸብል ከሎ ሶኢለ ነበረ ተክሊ አውሽጦም ዝነበረ ዘተዚያ ዳሓር በተሓደ ገጽ ንምንታይ ከምኡ ይወሉኒ ኢሉ ዘለዓለሊ ቃል በቃለው ዘለዓለውን ዝሓበሩናል ይሄ ለምንድን ነው ያን ያልመጣው አሁን ለምንድን ነው አዲስ ነገር እየተፈጠረ ያለው አዲስ ነገር እኮ የተፈጠረ ነገር የለም አና 3-4 ክላሽ ይዘው ስለዞሩ አማራ ክልል እንደዛ 3-4 ይዘው ለምነቶም ናይፋን 3-4 ክላሽን ሒዞም ዘውሪ ይዙሎ ከም ስለዘወሩ ናይ ትግራይ አንዴ ገብተን ምናረጋጋውን ነገር እዚ ምዛም ስለሚንፈራገጡ ለምንድን ነው እንደዛ የሚሆነው ይሉ ቆርቱላን ዋጭዋጭ ይልሙ ግን አቅል ጽበት ይው كم تزولكم exactly درجي أبزنا ورلو عن منقص هاي لماريام زولو زنبري ناب سراوي تنم صايو أب سراوي سلسة نجار بايسوا قصر حدث زموت جنرال بايسوا اتفان نزق قتلوا ناي ولق فانو يمكتلوا مبايزوا فانو سوستاراتي ولا ملون السنبر عدم حالات راح يكون أوروميا ونكون يوفان ولق كونيو ناي ولق فانو زبال ولق زاتوا حيلي كولقا اسكعمل امحرا شفين زلو حيلي يسلست 4 خلاشين زولو زلو نسو ستقرف تورا ولا ديم زلو كقرف كلن وعلم بركات دك حزبي زطفو زلو من ما يقدسون سلدي اتحانتي اتزموت جنرال طقيمكم يخم وقتلكم زطقمكم كعا ناي اورومو جنرالات يخم ينير بيهر نبيهر يمتوالي ليه كي مسلكم وزنيه أو اشتزنيه مبلع بيرات يوم تواليع
ኦሮሞን አምሓራ ዘያምኑ እንትኮይኑ ኣይተኣለም ገብረ ዋህድዮም ድልውነት ትምህርቲ ቀዳማይ ዲግሪ ብምምሕዳር ህዝቢ ካልኣይ ዲግሪ በመራርሓን ስናይ ምሕዳርን ልምዲ ስራሕ ያው ካብ ህፃንነቶም ጀሚሮም ኣብ ዕጥቃዊ ቃልሲ ዝተሳተፉ እዮም 3 ዓመት ናይ ወረዳ ዓዲ 4 ሕዚ ወረዳ ራማ ናይ ሲቪል ኢንተሊጀንስ ሓላፊ ቀፂሎም 2 ዓመት ናይ ወረዳ እንዳባታሓማ ኮሚሳር ሓላፊ ቀፂሎም 2 ዓመት ናይ ዞባ ኣክሱም ኮሚሳር ሓላፊ እዚ ዕጥቃዊ ቃልሲ እዩ ድሕሪ ዓወት 10 ዓመት ናይ ዞባ ማእኸል ሓላፊ ፕሮፓጋንዳ ኮይኖም ኣገልጊሎም እዮም ኣብ ዞባ ምዕራብ 4 ዓመት ኣገልጊሎም 2 ዓመት ምክትል ኣመሓዳርን ሓላፊ ፕሮፓጋንዳ ኮይኖም 2 ዓመት ድማ ብዞባ ኣመሓዳሪ ብዞባ ኣመሓዳሪ 1 ዓመት እውን ማእኸላይ ዞባውን ኣገልጊሎም እዮም ቀፂሎም 4 ዓመት ሓላፊ ፕሮፓጋንዳ ህወሓት 2 ዓመት ሓላፊ ቢሮ ሃፍትማይ ኮይኖም እውን ኣብ መንግስቲ ሰሪሖም እዮም 9 ዓመት ብደረጃ ምክትል ርእሰ ምሕዳር ሓላፊ ቤት ጽሕፈት ህወሓት ኮይኖም እውን እናገልገሉ ጸኒሖም እዮም ዕፅዋን ክባን ህዝቢ ትግራይ ብኸበባ ብዕፅዋን ክባል ብዝተፈላለየ መንገዲ ንምጥቃዕ ንዝፅዕር ሓይሊ ነዚ ሓይሊ እዚ ንምብታኽ ማለት እዩ ጠጠው ንምባል ዝኾነ ዓይነት ምንቅስቃስ ክገብር መንግስቲ ትግራይ ግድን እዚ ነዳዲ ወይ ብዝኾነ ነገር ኣትዩ ወይ ዝኾነ ቅርሺ ዝተፈለየ ዝኾነ ነገር ቅርሺ ምንቅስቃስ ተገይሮ ትግራይ ካልእ ዓይነት ቅርሺ ካብ ኢትዮጵያ ወፃ ቅርሺ ወይ ካልእ ዓይነት ምንቅስቃስ ተገይሩ ተዋሂሉ ዓይኑ ደም ልመልእ ትግራዋይ ክህሊ ይኽእል የብሉ ንተዓፀዶ ከምዛ ናቅድሚ ሕዚ ንጥመዶ ስለዚ መንግስቲ ትግራይ ኦልተርናቲቭ ምድላዩ ፖዚቲቭ እዩ ኣፕሪሼት ክንገብሮ ይልግበአና ስለዚ እዚ ወዲ እዚ ክነድንቕ ክነስተኻኸል ይልግበአናና ማንም ትግራዋይ ኣውዚ ከድንቕ ይልግብኦ ኩናት ተፈጢሩ ዕፅዋን ክባን ፌደራል መንግስቲ ጥራሕ ብሪሞት ክዝውረና ምፍቃድ ጌጋ ስለዝኾነ ኩልና ተጋሩ ኣብዚ ነገር እዚ ፀገምና ብውሽጥና እንድሕር ንፈትሖ ኮይና ምስ ካልኦት ብምሕባር ንፈትሖ እንድሕር ኮይና ሰየ ታዩ ኸዚስ ፅምዶ ብምፍጣርካ ፀገም ትግራይ ልፍታሕ ተኮይኑስ ታይለ ብኬካ ኣሎ ንምንታይ ትበኪ ታይለ እናደካ ኣሎ ንምንታይ ትናደድ እሰየ ይልበሃል ህዝቢ ትግራይ ካብ ፀገሙ ይላቀቅ እዚስ እሰየ ይለብል ካሊ ምንም ነገር ለብል ይወልና እሰየ ይለብል ዕልል ይለብል ንኾነ ዓይነት ዕፅዋን ክባን ከይህልወና ካልእ ሃገር ይኹን ካልእ ግዛዕ ይኹን ለትግራይ ሲ ኩሉ ነገር እታወታት ክህሊ ብዙሕ ነገራት ክህሊ ልፅዕር መንግስቲ ኣፕሪሼትና ክንገብር ግበና ኣታት እናደድ ዘለኻ ኣታት በሳጨ ዘለኻ ካብ ንዴትኻ ውፃእ ካብ ንብስጫይ ካብ ንብካይ ውፃእ ኣፕሪሼት ግበር ኣድንቕ ኣዩኻ መንግስቲ ትግራይ ጎብዝ ማሓዙትኻ ጥሪ ወሎ ከምኡ ዓይነት ደገፋት ግበር ተዘይኮይኑስ ክንዕፀኒና ነዳድ ልምታይ ኣትይሉ ልበክ ትግራዋይ ድዩ ካልኦት ነገራት ብልኾነ መንገዲ ኣትዩ ኢልካ ወይ ካልእ ነገራት ኣትይሉ ልበክ ትግራዋይ ድዩ ስለዚ እዚ ወዲ እዚ ለናደካ ኣካል ተሃሊኻ ትጋገለኻ ጠጠው ኢልካ ሕሰብ ንትግራይ ህዝቢ ኩሉ ነገር ልምታይ ጋሕ ለይቱ ኩላ ቦርደር ልምታይ ጋሕ ለይቱ ኩሉ ቦርደር ጋሕ ኢሉ ህዝቢ ትግራይ ክጥቀም ከሎ ምርኣይ ደስታ ክፈጥረልካ ክኽእል ነው ፅቡቕ ነገር ክፈጥረልካ ክኽእል ነው ለናድድ ይኾነ ያ ስለዚ ኩልና ንምዕባለ ትግራይ ንህዝቢ ትግራይ ክጥቀም ዝግበሩ ምንቅስቃሳት ኩሉ ንደግፍ ንሕበር ዝኾነ ይኹን ምንቅስቃስ ለህዝቢ ትግራይ ዝጠቅም ተኮይኑ ንድጋፍ ፅቡቕ እሞ ንደግፍ ሰላም ድሓር 200,000 ቅርሺ ሰይዱ ነርሱ ንመሳፈሪኦም ንክዳኖም ንቀለቦም ንግዛዖም ዛዕገለ መለ ኢሉ ቅርሺ ሰይዱ ነይሩ ካብኡ እስኻ ኣይትወስዶምን ይበሃል ኣነ እንታይ ሓሲበ ነይረ ንሶም ምስ ተፈትሑ ካብ ኣባላት ፅምባ 2 ሰብ ካብኡ ንዓና ዝዕጅቡ እውን ካብ ናይ ፀጥታ ማሕበር ክውሃቡና ካብኡ ሴርሞኒ ዝመስል ነገር ጌርና ትርክክብ ስነ ስርዓት ክፍፀም ኢና ሓሲብና ነርና ድሓር ከምኡ ኣይኸውን ተባሂሉ ምክንያቱ ብዘይተረድአኒ ከምኡ ኣይኸውንን ተባሂሉ መን ይባሃል በቃ ብግዚያዊ ምሕዳርኩም ወሲንዎ ኣይኸውን ሴርሞኒ ከምቲ ናይ ኣወል ከምቲ ዝረኣኻዮ ሓቂ ኣብ ዓዲ ኮላን መንደፈራን ዝነበረ ከምኡ ዓይነት ነገር ኣይግበርን ምስተባሃለ እንድሕር ዘይግበር ተኮይኑ ደኣ ፅቡቕ ኢልና ካብኡ ንሶም ከይዶም ካብኡ
ንሶም ምስ ከዱ ኣነ ዘይወስዶም ምዃነ ምስ ፈለጥኩ ደው ኢለ ንክፍሎም ኣካውንት ካልእ ከለይ ኢለ እዮም ኣካውንት ዲ ክለይ እቲ ቅርሺ መሊስናዮ ማለት እዩ ካብኡ ንሱ እንታይ ኢሉ እንዲያም